እዙይ ድምጽ ራዲዮ ኤረናይ ኣብ ኤርትራ ንልዕሊ 21 ዓመታት ኣብ ማእሰርቲ ዝርከቡ ጋዜጠኛታትን ሰበስልጣን ነበርን ዝዝክር ስእላዊ ምርኢት ኣብ ህንጻ ፓርላማ ብሪጣንያ ቀሪቦም። ኣብ የመን ልኡኽ ሕቡራት ሃገራትን ኣየርላንዳዊ ላዕለዋይ ዲፕሎማሰኛን ካብ ዝተኻየደሉ ፈተነ ቅትለት ንስክላ ድሒኖም። ኣብ ኢትዮጵያ ዞባ ወለጋ ናይ ህፁፅ እዋን ላዕለዋይ እዚ ወይ ኮማንድ ፖስት ክቐውም ፖለቲካውያን ውድባት ፀዊዖም። ኣርስታት ዜና ክትከታተሉ ፀኒሕኩም ክቡራት ሰማዕትና ዝርዝራት ይቕፅል። ኣብ ብሪጣንያ ኣብ ኤርትራ ካብ መስከረም 2001 ናትሒዞም ኣብ ማእሰርቲ ናይ ዝርከቡ ጋዜጠኛታትን ሰበስልጣን ነበርን ዝዝክር ስእላዊ ምርኢት ኣብ ህንጻ ፓርላማ ቀሪቦም። እቲ ካብ 6 ክሳብ 9 ታሕሳስ ንህዝቢ ክፉት ኮይኑ ዝቐረበ ስእላዊ ምርኢት ኣብ ኤርትራ ነጊሱ ዘሎ ምልካዊ ስርዓት ንዜጋታት ብዘይሕጋዊ መስርሕን ኢሰብኣዊ ታሕዛን ኣብ ዘይፍለጥ ቦታ ከም ዘጥፍእን ንምጉላሕ ዝዓለመ እዩ። እቲ ኣሳእል እሱራትን ሓፂር ታሪኾምን ዝሓዘ ምርኢት ንኩነታት ሰብኣዊ መሰላት ኤርትራ ክትከታተል ብዝቖመት ንኡስ ኮሚቴ ፓርላማ ብሪጣንያ ዝተዳለወ ምዃኑ እቲ ዝበፅሐና ሓበሬታ ረድዮ። ብመሰረት ሓበሬታ እቲ ምርኢት ኣብ ህንጻ ፓርላማ ብሪጣንያ ዝቐረበሉ ቀንዲ ምኽንያት ኣቓልቦ ናይቶም ናብቲ ቐፅረ ዝመላለሱ ኣባላት ባይቶ ፖለቲከኛታት፣ ጋዜጠኛታትን ካልኦት ጸለውቲ ሰባትን ንምስሓብ ተባሂሉ እዮም። ኣብ የመን ተልእኾ ሰላም ሕቡራት ሃገራት ዝመርሕ ዘሎ ላዕለዋይ ኣዛዚ ሰራዊት ኣየርላንድ ነበር ሜጀር ጀነራል ሚካኤል ቤሪ ካብ ዝተኻየደሉ ፈተነ ቅትለት ንስክላ ከም ዝዳሓነ መርበባት ዜና ገሊፀን። ነቲ ወዲ 66 ዓመት ኣየርላንዳዊ ላዕለዋይ ዲፕሎማሰኛ ዝዓጀበ ቃፍላይ ብሰሉስ 6 ታሕሳስ ኣብ ቅዒ ባሕሪ እትርከብ ወደባዊት ከተማ ሖዴይዳ እናተጓዓዘ እንከሎ እዩ ዝተፃወደ ነታጉ ረጊፁ። ነቲ ነታጉ ዝረገፀት መኪና ድሕሪ መፈንጀራ እቲ ጀነራል መጠናዊ ጉድኣት ወሪድዎ ካብ ሞት ንስክላ ከም ዝዳሓነ ጋዜጣ ኣይሪሽ ሚረር ሓቢራ። ጀነራል ቤሪ ነቲ ኣብ መንጎ መንግስቲ የመንን ሕትን ብመንጎኝነት ሕቡራት ሃገራት ዝተበፅሐ ምቁራፅ ሰኽሲ ብፍላይ ድማ ከተማ ሖዴይዳ ካብ ክልቲኦም ሓይልታት ናፃ ኮይና ወደባታ ኣብ ትሕቲ እቲ ኣህጉራዊ ውድብ ንሰብኣዊ ረድኤት ክፉት ክኸውን ንዝብል ተልእኾ ኣብ ምምራሕ ይጸኒሑ። ኣብ ኢትዮጵያ ክልል ኦሮሚያ ብፍላይ ኣብ ዞባ ወለጋ ካብ ዝሓለፈ ወርሒ ሒዙ ዝቕፅል ዘሎ ግጭት ኣማኢት ሰባት ቀቲሉን ልዕሊ 400,000 ሰባት ድማ ካብ መነባብሮኦም ኣብ መዛቢሉን ከም ዘሎ ዘተሓሳስቡ ፖለቲካውያን ውድባት መንግስቲ ፀጥታ ከውሕስ ዘይምኽኣሉ ነቒፎም። ኮሚሽን ሰብኣዊ መሰላት ሃገር ብወገኑ ብዘውፅኦ መግለፂ ኣብቲ ክልል ልዕሊ ዝኾነ ይኹን እዋን ዝበኣሰ ኩነታት ተፈጢሩ ከም ዘሎ ብምጥቃስ ናይ ፍሉይ እዋን ግዜያዊ ምሕዳር ክቐውም ፀዊዑ። ኣብ ክልል ኦሮሚያ ዝካየድ ዘሎ ግጭት እናባእሰን እናተወሳሰበን ይመጽእ ከም ዘሎ ዘመልከተ እቲ ኮሚሽን ፀጥታ ከውሕሱ ዝተላእኩ ወታደራት መንግስቲ እውን ንሓድሕዶም ኦሮሞን ኣምሓራን እናተባሃሉ ይጋጨው ምህላዎም ኣንፊቱ። እቲ ግጭት ብቐንዱ ኣብ መንጎ ዕጡቓት ኣምሓራን ኦነግ ሸኔን ይካየድ ከም ዘለውን እቲ ኮሚሽን ኣነፂሩ። ይኹን እምበር ፀጥታ ከባቢኦም ከውሕሱ መንግስቲ ጠበናጁ ዘዕጠቖም ነበርቲ እቲ ከባቢ እውን ነቲ ኣብ ብሔር ዘተኮረ ግጭት ተጸንቢሮሞን ሰላማዊ ህዝቢ ግዳይ ይገብሩ ምህላዎምን እቲ ኮሚሽን ኣብ ሳልስቲ እዚ ኣብ ዘውፅኦ መግለፂ ወቒሱ። ኣብ ብዙሕ ከባቢታት ክልል ኦሮሚያ ኣብዚ እዋን እውን ግጭት ይቕፅል ከም ዘሎ ዘተሓሳሰቡ ፖለቲካውያን ውድባት መንግስቲ ሰራዊት ብምልኣኽ ድሕነት ሰላማውያን ሰባት ከውሕስ ዘይከኣለሉ ምኽንያት ወቒሶም። እቲ መንግስቲ ኣብ ክልል ኦሮሚያ ናይ ህፁፅ እዋን ኮማንድ ፖስት ከቐውሙን ፀዊዖም ኣለዉ። ብዝያዳ ግጭት ጉሂሩሉ ብዘሎ ከባቢታት ኪራሙ ጥራይ ኣብዚ 4 መዓልትታት ናይ ዝተቐትሉ ብዝሒ ሰባት ልዕሊ 600 ከም ዝበፅሐ መርበባት ዜና ተሃገር ኣመልኪተን። ኣብ ክልል ኦሮሚያ ካብ ዘለዋ 20 ዞባታት ኣብተን 8 ግጭት ይካየድ ከም ዘሎ እዩ ዝግለጽ። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።